ብሃገራዊ ፌደሬሽን ቅድድም ብሽክለታ ኤርትራ ተወዲቦም ካብ ዝካየዱ ውድድራት ሓደ ሃገራዊ ናይ ሻምፒዮና ውድድር ዝሓለፈ ሰሙን ካብ ዓርቢ ክሳብ ሰንበት ተኻይዱ። ዳንኤል ተኽለሃይማኖት ናይ ግዜ፣ ናትናኤል ብርሃነ ድማ ናይ ጽርግያ ማለት ቸርኪቶ ውድድር ድማ ሻምፒዮና ኮይኖም። ናይ ሎሚ ዓመት ሃገራዊ ናይ ቅድድም ብሽክለታ ናይ ሻምፒዮን ውድድር ናይ ክልቲኡ ጾታ ኣብ ክሊ ዕድመ ኤሊትን ጁኒየርን እዩ ተኻይዱ። ኣብዚ ሃገራዊ ውድድር ዞባ ማእከል ብዝሰፍሐ ክትሳተፍ እንከላ፣ ዞባታት ደቡብ፣ ዓንሰባን ሰሜናዊ ቀይሕ ባሕርን ብውሑድ ዓቕሚ፣ ዞባታት ጋሽ ባርካን ደቡባዊ ቀይሕ ባሕርን ግን ኣይተሳተፋን። ዞባ ደቡባዊ ቀይሕ ባሕሪ ኣብ ናይ ዲያኮርሶ ዝወዳደሩ ተቐዳደምቲ ስለ ዘይብላ ሱታፌኣ ብዙሕ ዘዛርብ ኣይኮነን። ዞባ ጋሽ ባርካ ግን ምስ ኩላ ዓቕማ ብሰንኪ ባጀት ኣብቲ ውድድር ከም ዘይተሳተፈት ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ ዝረኸብናዮ ሓበሬታ የረድእ። ከም ኩሉ ግዜ ናይ ሎሚ ዓመት ሻምፒዮና ናይ ግዜን ናይ ጽርግያን ውድድር እዩ ነይሩ። ሃገራዊ ፌደሬሽን ናይ ትሕቲ 23 ዓመትን ኤሊትን ተቐዳደምቲ ክልቲኡ ጾታ ከቢድ ናይ ጽርግያ ውድድር ስለ ዝሰርዓሎም ቀዲሞም ናይ ግዜ ውድድር ከም ዘካይዱ እዩ ተገይሩ። እታ ዝተመርጸት መዓልቲ ድማ ዓርቢ 26 ሰነ እያ። ካብ ንግሆ ኩሎም ተቐዳደምቲ ኣብ መስርዕ ውድድር ምስ ተረኽቡ ቀዲመን ውድድረን ዘካየዳ ናይ ትሕቲ 23 ከምኡውን ኤሊት ደቂ ኣንስትዮ ተቐዳደምቲ እየን። ኣብቲ ሓያል ተወዳዳርነት ዝተረኣየሉ ተቐዳደምቲ ብናይ 2 ደቓይቕ ፍልልይ ዝተበገሳሉ ናይ 18 ኪሎ ሜትር ናይ ግዜ ውድድር ድማ ቀዳመይቲ ሞሳና ደበሳይ ካብ ክለብ ዓራግ ንውድድራ ብ27 ደቂቕን 46 ካልኢትን ብምዝዛም። ካልኣይቲ ወጋሕታ ገብረሂወት ካብ ክለብ ዓራግ ብ27.06.07። ሳልሰይቲ ዮሃና ዳዊት ካብ ክለብ ዓራግ ብ27.17.51። ራብዐይቲ ወሓዚት ኪዳነ ካብ ክለብ ኤሌክትሮላይት ብ27.32.32። ሓምሸይቲ ትዕግስቲ ገብረሂወት ካብ ጋላ ነፍሒ ብ28.41.34። ሻድሸይቲ ኣለም በየነ ካብ ጋላ ነፍሒ ብ29 ደቂቕን 49 ካልኢትን 39 ንኡስ ካልኢትን። ብድሕሪ ደቂ ኣንስትዮ ዝተወዳደሩ ናይ ትሕቲ 23 ከምኡውን ኤሊት ተቐዳደምቲ እዮም። ኣብ ናይ ዝሓለፈ ዓመት ሻምፒዮን ሓያል ተወዳዳርነት ዘንጸባረቑ ዳንኤል ተኽለሃይማኖትን ናትናኤል ብርሃንን ብቐደም ተኸተል ተሰሪዖም ሓያል ተወዳዳርነት ኣርእዮም። ናይ ኤሊትን ትሕቲ 23 ዓመት ተቐዳደምትን 38 ኪሎ ሜትር እዮም ሸፊኖም። ኣብዚ ውድድር ዓስራይ ኣሮን ደብረጽዮን ኣስቤኮ ንውድድሩ ብ48 ደቂቕ 38 ካልኢትን 90 ንኡስ ካልኢትን። ታሽዓይ ተስፋይ ዮሃንስ ኤሪተል ንውድድሩ ብ47 ደቂቕ 42 ካልኢትን 20 ንኡስ ካልኢትን። ሻምናይ ዮናስ ተኸስተ ካብ ኤሪተል ንውድድሩ ብ47 ደቂቕን 35 ካልኢትን 81 ንኡስ ካልኢትን። ሻብዓይ ተስፎም ዑቕባማርያም ኤምቲኤን ንውድድሩ ብ47 ደቂቕ 28 ካልኢትን 60 ንኡስ ካልኢትን። ሻድሻይ መትከል ኢዮብ ካብ ክለብ ኤምቲኤን ንውድድሩ ብ47 ደቂቕ 10 ካልኢትን 03 ንኡስ ካልኢትን። ሓምሻይ መርሃዊ ቅዱስ ኤምቲኤን ንውድድሩ ብ45 ደቂቕን 44 ካልኢትን 71 ንኡስ ካልኢትን። ራብዓይ ሰሎሞን ሃብተ ካብ ካርቱም ንውድድሩ ብ45 ደቂቕ 42 ካልኢትን 70 ንኡስ ካልኢትን። ሳልሳይ ናትናኤል ብርሃነ ካብ ክለብ ኤምቲኤን ንውድድሩ ብ44 ደቂቕን 18 ካልኢትን 79 ንኡስ ካልኢትን። ካልኣይ ሜሮን ተሾመ ካብ ክለብ ኤምቲኤን ንውድድሩ ብ43 ደቂቕ 54 ካልኢትን 43 ንኡስ ካልኢትን። ቀዳማይ ድማ ዳንኤል ተኽለሃይማኖት ብ43 ደቂቕን 41 ካልኢትን 75 ንኡስ ካልኢትን። ኣብ ናይ ዝሓለፈ ዓመት ሻምፒዮን ኣብ ናትናኤል ብርሃነ ተሳዒሩ ዝነበረ ዳንኤል፣ ኣብ ናይ ሎም ዓመት ውድድር ሓያል ብቕዓት ከንጸባርቕ እንከሎ፣ ካብ ትጽቢት ብዙሓት ወጻኢ ድማ ሜሮን ተሾመ ጽቡቕ ዝሰጎመ ኮይኑ ቀሪቡ። ድሕሪ እቲ ኣብ ሰዓት 52 ኪሎ ሜተር እናተጓዕዘ ዝጨበጦ ዓወት፣ ዳንኤል ዝሃቦ መብርሂ ዝስዕብ እዩ። እሞ ጽቡቕ ገይረ ክገልጾ፣ ምኽንያቱ ናይ ሎም መዓልቲ እንታይ እሞ ክብለካ እንድዒ በጃኻ ኢለካ ናይ ውድድር ከምዚ ዓይነት ኣብ ህይወተይ ርእየ ኣይፈልጥን እየ። ምኽንያቱ ኦልሬዲ ፀሓይ ምዕራብ ኢና ንውድድ ዘለና ሕጂ። ከመይ ከም ዝወዓለ እውን ህዝቢ እውን ክገልፆ ይኽእል እዩ። ምኽንያቱ እንድዒ መግለፂ የብሉን። ንኽገልፆ ሕጅስ ብዙሕ ኣይክእልን እየ። ምኽንያቱ እንድዒ ዳንኤል፣ ኣብ ውሽጢ ውድድር ዝነበረ ጥንቃቕን ኣተኩሮን ኣብ ማእኸል ብሽክለታ ከለኻ፣ ኣብ ልዕሊ ብሽክለታ ተወጢሕካ ከለኻ ክሳብ ክንደይ ነይሩ? ክሳብ ክንደይ ትኩርነት ሓቲትካ እዚ ፀወታ እዚ? እወ፣ ማለት ከም ዝፍለጥ ቅድሚ 3 ዓመት ሻምፒዮን ኣፍሪቃ ኣብዚኣ ሰርኪት እዚኣ ሴም ዋላ ሓንቲ ፍልልይ ዘይብሉ ሓደ ዓይነት ላፕ ተኻይዱ። ስለዚ ልክዕ ዋላ ምስ ነብሰይ ተወዳዲረ፣ ምኽንያቱ ኣብቲ ሰዓት እቲ ዝሃረምኮ ቀሊል ብቕዓት ኣይነበረንን። ምኽንያቱ 44:32 ወዲኤ ኣብቲ ሰዓት እቲ። ስለዚ ቀንዲ ልክዕ እዩ፣ ኣዝዮም ንፉዓት መተዓዳደግቲ ኣለዉ ኣብ ሰዓት እዚ። ግን እቲ ቀንዲ እቲ ዝነበረ ሰዓት ንምምሕያሽ ኣነ ተበጊሰ ማለት እዩ። እቲ ቀንዲ ምኽንያቱ ቀሊል ሰዓት ኣይነበረን ኣብቲ ሰዓት እቲ። ድሕሪ ፕሮፌሽናል ራብዓይ ዓመተይ ሕጂ ልክዕ ኣብቲ ሰዓት ዝነበረ ዳንኤል ከባቢ 40 ሰከንድ ወይ 30 ሰከንድ እንተ ደኣ ሂበዮ ብቕዓተይ ኣዝዩ ጽቡቕ ከም ዘሎ ርእሰ ተኣማንነት ገይረ ማለት እዩ። ስለዚ ምስቲ ዝነበረ ንፋስን ብቐሊሉ ክግለጽ ዘይክእል ውዕሎን ኦልሬዲ እቲ ቴንዳ በዚ ሓደ ሸነኽ ኣሎ ናይዞም ዓበይቲ ሰበ ስልጣን። እንድዒ መግለጺ የብሉን ናይ ሎም መዓልቲ ውድድር። ፀሓይ ዓሪባ እያ። ዳርጋ ንጎ ምስ ቆረስና ከምዚ ዓይነት ውድድር ኣብ ሙሉእ ህይወተይ ርእየ ኣይፈልጥን እየ። እንድዒ ብዙሕ መግለጺ ዘድልዮ ኣይኮነን። ካብዚ ንክመሃሩ ቀሊል ኣይነበረን ማለት እዩ። ዳንኤል፣ ቀዳመይቲ መድረኽ ናይ ቱር ዲ ፍራንስ ብክሮኖሜተር እያ ክትጅምር። ማልያ ናይ ሃገርካ ጌርካ ክትጅምር ኢኻ ኣብታ ውድድር። እዚ ንዓኻ እንታይ እዩ? እወ፣ ከም ዝፍለጥ ንዓይ ሓድሽ ኣይኮነን ማለት እዩ። ኣብ ዓበይቲ ውድድራት ሻምፒዮን ናይ ዓደይ ገይረ ክወዳደር ምስ እቲ ዝፈትዎ ናይ ክሮኖሜተር ማለት እዩ። ሕጂ ኸዓ ምስዚ ቀንዲ ኣብ ኣፋፌት ቱር ዲ ፍራንስ ብምህላውና ንዓይ ዓቢ ሓበን እዩ። ኣብቲ ሰዓት እቲ ቀዳመይቲ ፕሮሎግ ብባንዴራ ሃገረይ ዝተሰርሐት ማልያ ገይረ ክወዳደር ማለት እዩ። ናይ ክሮኖሜተር ናይ ሻምፒዮን ኤርትራ 2015 ዕውትቲ ጓል ኣንስተይቲ ሞሳና። ሞራል፣ ሞራል ሞሳና። ካልኣይ ሜሮን ተሾመ። ዳንኤል ናይ ክብሪ ማልያ ናይ ክሮኖሜተር ይለብስ ኣሎ። ሞራል፣ ሞራል። ብራቮ፣ ብራቮ። ብቐዳም ናይ ግዜ ውድድር ዘካየዱ ድማ ናይ ክልቲኡ ጾታ ጁኒየር ተቐዳደምቲ እዮም። ፈለማ ካብ ዝተወዳደራ ደቂ ኣንስትዮ ቀዳመይቲ ዶልቺ ሃብተጽዮን ካብ ክለብ ዓራግ ንውድድራ ብ14 ደቂቕን 06 ካልኢትን 79 ንኡስ ካልኢትን። ካልኣይቲ ፋኑስ ተስፋጋብር ካብ ኤሌክትሮላይት ብ14 ደቂቕን 21 ካልኢትን 51 ንኡስ ካልኢትን። ሳልሰይቲ ኣድያም ተስፋኣለም ካብ ክለብ ዓራግ ብ14 ደቂቕ 24 ካልኢትን 82 ንኡስ ካልኢትን። ራብዐይቲ ሳምራዊት ተስፋይ ጋላ ነፍሒ ብ14 ደቂቕ 57 ካልኢትን 40 ንኡስ ካልኢትን። ሓምሸይቲ ጽገ ፍጹም በሪኽ ብ15 ደቂቕ 13 ካልኢትን 01 ንኡስ ካልኢትን። ሻድሸይቲ ድማ ኣርሴማ ግርማይ ካብ ንኡስ ዞባ በሪኽ ብ15 ደቂቕ 23 ካልኢትን 06 ንኡስ ካልኢትን። ዕውትቲ ናይቲ ውድድር ዶልቸ ሃብተጽዮን። ንመጀመርታ ግዜ ኢኺ ክትሳተፊ ዘለኺ እሞ፣ ከመይ ነይሩ ውድድር ክትገልጽዮ ትኽእሊ? ውድድር ደሓን እዩ፣ ጽቡቕ ነይሩ፣ ብጣዕሚ ጽቡቕ። ኣነ እኳ ተዳልየሉ እንድየ፣ ከም ተዳለኹሉ ኸኣ ደሓን እዩ ነይሩ። ግን ዓሚ ሻምፒዮን ኤርትራ ተሳቲፈ ነይረ፣ ኣጋጣሚ ኣይኮንኩን። ኣብዚ ዝተኻየደ ናይ ክሮኖሜተር እንታይ ዘጓነፈኪ ነይሩ? ወይ ከዓ ምስ ዘካየድክዮ እዚ ውድድር ወይ ከዓ ዘካየድክዮ ትሬኒንግ ዘሰይም ወይ ከዓ ሓደ ዶ ነይሩ ኢልኪ ክትገልጽዮ ትኽእሊ? እወ፣ ኣነ ከምዚ ምሻሎ ናይ ጻዕዳ ክርስትያን እየ፣ ናይ ላዕሊ ናይ ዓበይቲ መሲልኒ፣ ናይ ጻዕዳ ክርስትያን እየ ትሬን ልምምድ ገይረ። ዝኾነ ኣብቲ ናይ ጁኒየር ኮይነ ደሓን እዩ፣ ጽቡቕ ነይሩ። ነዚ ንኸተካይዲ ኸ ዘድምዓልኪ ወይ ከዓ ምሳኺ ዝተወዳደራ ከመይ ነይረን? ምሳይ ዝነበራ ደሓን እየን፣ ጽቡቕ ነይረን። ኣጋጣም ብቕድመይሲ ክልተ ሰብ ነይረን። ንሰን ከኣ ደሓን እዩ፣ ደሪበለን መጽየ። ደሓን እዩ፣ ጽቡቕ ነይሩ። ኣብ ናይ ደቂ ተባዕትዮ ናይ ጁኒየር ውድድር ዘመንፈስ ሰለሙን ካብ ክለብ ኤሪተል ቀዳማይ ክኸውን እንከሎ፣ ውድድሩ ብ22 ደቂቕ 56 ካልኢትን 0.4 ንኡስ ካልኢትን ዛዚምዎ። ካልኣይ ሰመረ ዓንደማርያም ኤሪተል ንውድድሩ ብ23 ደቂቕ 20 ካልኢት 54 ንኡስ ካልኢት። ሳልሳይ ሮቤል ተወልደ ካብ ኤሪተል 23 ደቂቕ 38 ካልኢት 28 ንኡስ ካልኢት። ራብዓይ ሲራክ ተስፋይ ካብ ክለብ ኤሪተል 23 ደቂቕ 45 ካልኢት 84 ንኡስ ካልኢት። ሓምሻይ ዳንኤል ሃብተሚካኤል ካብ ኤሪተል 23 ደቂቕ 46 ካልኢት 85 ንኡስ ካልኢት። ሻድሻይ ሄኖክ ተስፋይ ብውልቂ ብ23 ደቂቕ 57 ካልኢት 70 ንኡስ ካልኢት። ኣብዚ ናይ ጁኒየርስ ናይ ደቂ ተባዕትዮ ውድድር ክለብ ኤሪተል ንሓሙሽቲኦም ተቐዳደምታ ምስ ብሉጻት ሓሙሽተ ከተእቱ ብምኽኣላ ሞጎስ ይግባእ እዩ። ዕዉት ናይቲ ውድድር ዘመንፈስ ሰሎሞን ከ እንታይ ይብል? ዘመንፈስ እንቋዕ ሓጎሰካ። ፈለማ እስከ ናይ ድሕረ ባይታኻ ክትገልጸለይ። ሓራይ፣ እዋ፣ መጀመርታ እኳ ነዚ ክሮኖሜተር ክስዕሮ ከለኹ ሰሪሐሉ እየ፣ ብጣዕሚ ሰሪሐሉ እየ። ሕጂ ኸኣ ዝሰዓርኩሉ ብጣዕሚ እየ ሕጉስ፣ ሓጎሰይ ወሰን የብሉን። መጀመርያ ኸኣ ኣብዚ ኮርሶ፣ ኣብዚ ዝኣተኹሉ ኣብ ቴለ ማለት እዩ፣ ኣብ ሳልሳይ ዲቪዥን እየ ነይረ፣ ኣብ ሰረጀቓ ጋንታ፣ ኣብ ሳልሳይ ዲቪዥን ዘባርት ዋንጫ ወሲደ ቴለ ኣትየ። ኣብ ቴለ ምስ ኣተኹን ደሓን እየ፣ ደሓን ዝኾነ ዓወት ኣምፂአ ኣለኹ ስጋብ ሕጂ። ሻምፒዮን ዞባ ማእኸል ኣቢለ፣ ዘባርት ዋንጫ ኣቢለ፣ ብዙሕ ደሓን ዝኾነ ውፅኢት ኣምፂአ ኣለኹ። ሎሚ መዓልቲ ኸኣ ክሮኖሜተር ተዓዊተ ማለት እዩ። ፅባሕ ኸኣ ክዕወት በዓል ሙሉእ ተስፋ እየ፣ ኣምላኽ ይሓግዘኒ። ሓራይ፣ ምስዚ መጀመርታኻ ምዃኑ እዚ ውድድር ከመይ ረኺብካዮ? ክሮኖሜተር ብጣዕሚ ብርቱዕ እዩ። ናይ ውልቂ እያ፣ ናይ ዳንጋኻ ማለት እዩ። ሰሪሐሉ እየ፣ ፅዒረ እየ፣ ኣምላኽ ይመስገን። ብዘይ ትህኪት፣ ብዘይ ገለ ሰሪሐ እየ። ዓወተይ ብጣዕሚ እዩ ዘሐጉሰኒ። ኣነ ወላ ሓንቲ ቅድመይ ወዲ ጋንታይ ነይሩ፣ ብጣዕሚ ንፉዕ ከማን ዳንኤል። ናቱ ጋግ ርእየ ከይደ፣ እንዳሓለኹ እየ ከይደ፣ ብጣዕሚ ከሲበሉ እየ። ናቱ ጋግ እዩ ቀንዲ ንዓይ ኣዕዊትኒ። ሰብ ብዙሓት ሰባት ሓሊፈ እየ፣ ወላ ሓንቲ ከዓ ኣይተሰሓብኩን፣ ወላ ሓንቲ ናብ ምስሓብ ገፀይስ ወላ ሓንቲ ሰብ ኣይቀርበንን ከማን ብጥቓይ ማለት እዩ። ብሰንበት ዝተኻየደ ናይ ጽርግያ ውድድራት ኮይኑ፣ እቲ ውድድር ንግሆ ሰዓት 6 ስለ ዝጀመረ፣ ንሕና እውን ከነርክበለን ኣይከኣልናን ደቂ ኣንስትዮ። በቲ ኮይኑ በቲ ካብ ጁኒየርስ ደቂ ኣንስትዮ ቀዳመይቲ ዶልሺ ሃብተጽዮን ካብ ክለብ ዓራግ፣ ካልኣይቲ ሳምራዊት ተስፋይ ካብ ጋላ ነፍሒ፣ ሳልሰይቲ ኣድያም ተስፋኣለም ካብ ዓራግ። ካብ ትሕቲ 23 ከምኡውን ኤሊት ደቂ ኣንስትዮ ቀዳመይቲ ሞሳና ደበሳይ፣ ካልኣይቲ ዮሃና ዳዊት፣ ሳልሰይቲ ወጋሕታ ገብረሂወት፣ ሰለስቲኤን ካብ ዓራግ። ኣብዚ ናይ ደቂ ኣንስትዮ ውድድራት ጋንታ ዓራግ ኣብ ኩሉ ውድድራት ዓብላሊት ዝነበረት ክትከውን እንከላ፣ ዝያዳ ካልኦት ድማ ሞሳና ደበሳይ ንኹሉ ሽልማታት ገፋፊጣቶም። ናይ ሎሚ ሻምፒዮን ጽቡቕ ነይሩ እየ ዝብል ኣነ። ቁሩብ ተቐዳደምቲ ውሒድና ነይርና። ሓሙሽተ ተቐዳደምቲ ኢና ናይ ዓበይቲ ማለት እዩ ተቐዳዲምና። እሱ ኸኣ ብሰንኪ ግዜ ማለት እዩ፣ ሰዓት 6 ተረከባ ተባሂልና፣ ብሰንኪ ዘይምምፀን ሰዓት 6 እታ ፀወታ ተጀሚራ ማለት እዩ። ግን እቲ ወላ ወሓይስ ኣይነበረትን፣ ቀንዲ እሳ እያ ነይራ ማለት እዩ። ወላ እሳ ተዘይነበረት ደቂ ጋንታ እየን ቀንዲ ኣፍሪሐናን ነይረን፣ ኣብ ስፕሪንት ከይስዕራኒ ወላ ኣብ ዝኾነ ንዐአን በዲሀ እየ፣ እሰን ሓያላት እየን፣ ንዐአን በዲሀ ኣብዚ ምብቃዐይ ከኣ ብጣዕሚ ተሪር ነይሩ እቲ ፀወታ ማለት እዩ። ክሳብ ክንደይ ሓያል ጻዕሪ ሓቲትኪ ነዚ ኩሉ ጉዕዞ? ቅድሚ ነዊሕ ዓመት ኢኺ ጀሚርኪ ውድድር። ስለዚ ክሳብ ክንደይ ሓያል ጻዕሪ ሓቲትኪ ክሳብ ሻምፒዮን ምብጻሕ? እዋ፣ ኣነ ዳርጋ ኣብ ብሽክለታ ብዙሕ ገይረ ኣለኹ፣ ግን ካብቲ ዝገበርኩ ዓመታት ዳርጋ ዓወት ኣየምጻኹን፣ ብሰንኪ መስበርቲ፣ ብሰንኪ ትምህርቲ፣ በቃ ብዙሕ መሰናኽላት። ሕጂ ግን በቃ ዓሚ ንሻምፒዮን ኤርትራ ዳርጋ ተሳቲፈያ ማለት እዩ። ዓሚ ብክልቲኡ ወሓዚ ስለ ዝሰዓረት፣ በቃ ንዓመታ ግን ናተይ ክትኮን ኣለዋ ኢለ ማለት ተመንየ። ቅድሚ ክልተ ወርሒ ትሒዘ እየ ተዳልየሉ ማለት እዩ። ንክሮኖ ይኹን ወላ ነዚ ናይ ጽርግያ፣ በቃ ኣምላኽ ከኣ ትምኒተይ ኣይከልኣንን። ስለዚ ንመጻኢ ከመይ ክሕግዘኪ እዚ ውድድር እዚ፣ እዚ ሻምፒዮን ምዃንክሲ ክሳብ ክንደይ ሓያል ናይ ሞራል ድፍኢት ክህልዎ እዩ? እወ፣ ማለት ዝበዝሕ ተኣሽመይ እኳ ኣብ ናይ ደገ እዩ። ኣብ ናይ ደገ፣ ኣብ ናይ ሻምፒዮን ኣፍሪቃ፣ በቃ ኣብ ከምኡ ጠመተይ ማለት እዩ። ካብኡ ከዓ ኣብቲ ናይ ካብኡ ዝዓቢ ውድድራት ማለት እዩ። በቃ ኣምላኽ ጥራይ ሓግዘኒ። ናይ ደቂ ተባዕትዮ ናይ ጁኒየርስ ውድድር ኣዝዩ ሓያል ምትልላኽ ዝተራእየሉ እዩ ነይሩ። ካብ ፈለማ ተቐዳደምቲ ዝተፈላለየ ናይ ምምላኽ ፈተነታት የካይዱ እኳ እንተነበሩ፣ ዕዉት ስርሒት ዝፈጸሙ ግን ናሆም መላከ ካብ ኣስቤኮ፣ ናትናኤል መብራህቶም ካብ ኤሪተል፣ ከምኡውን ሜሮን ረዘነ ካብ ኤሌክትሮላይት እዮም። እዞም ሰለስተ ተቐዳደምቲ ንዳሕረዋይ ሃድን ክለብ ኤሪተል ሰጊሮም ፍልልዮም ኣግፍሑ። እዛ ንሰለስተ ተቐዳደምቲ ዝሓቖፈት ጉጅለ ፍልልያ ኣተኣማማኒ ምስ ኮነ፣ ዳሕረወይቲ ዓባይ ጉጅለ ድማ ክትሕቆን ጀመረት። ዝተፈላለዩ ተቐዳደምቲ ኣስቤኮ ፈተንዋ። ኣብ መወዳእታ ዕዉት ስራሕ ዝሰርሐ ድማ ዓወት ሃብቶም እዩ። እዚ ተቐዳዳማይ ካብ ድሕሪት ተበጊሱ ንቀዳመይቲ ጉጅለ ኣርኪቡ ኣብ ዝሓለፈላ እዋን፣ ሜሮን ረዘነ ናይ ኤሌክትሮላይት ግዳይ ኮነ። ዓወት ሃብቶም ዝሓዞ ናህሪ ከይቀነሰ ኣብ ዝተጓዕዘሉ፣ ምስ ናትናኤል መብራህቶም ዝጓዓዝ ዝነበረ ናሆም መልኣከ እውን ንናትናኤል ራሕሪሑ ተመርቀፈ። ኣብ መወዳእታ ድማ ቀዳማይ ዓወት ሃብቶም ካብ ኣስቤኮ፣ ካልኣይ ናሆም መልኣከ ካብ ኣስቤኮ፣ ናይ በይኖም ሳልሰይቲ ጉጅለ መስሪቶም ካብ ዝነበሩ ናይ ውልቂ ተቐዳደምቲ ድማ ኣቤል ኣረጋይ ሳልሳይ ክኸውን እንከሎ፣ ሄኖክ ተስፋይ ራብዓይ፣ ንያት ርእሶም ካብ ኣስቤኮ ሓምሻይ፣ ሻድሻይ ድማ ሳሙኤል ደብረጽዮን ካብ ኤሌክትሮላይት። ኣብ ነፍሲ ወከፍ ሃገራዊ ሻምፒዮና ተሃራፊ ኮይኑ ዘሎ ገዳይም ተቐዳደምቲ ዘካየድዎ ውድድር እዩ። ኣብዚ ናይ ሎም ዓመት ውድድር ድማ ቀዳማይ ዮናስ ዘካርያስ፣ ካልኣይ ኣማኑኤል እያሱ፣ ሳልሳይ ድማ ኣሰልጣኒ ሃገራዊት ጋንታ ሩዋንዳ ሚስተር ጃክ ፒየር ኮይኖም። ኣብ መወዳእታ ውድድሮም ዘካየዱ እቶም ኣፍቃሪ ቅድድም ብሽክለታ ልዑል ትጽቢት ዝገበረሎም ናይ ትሕቲ 23 ከምኡውን ሲኒየር ተቐዳደምቲ እዮም። ቅድሚ ንሶም ናብ ውድድር ምቕራቦም ድማ ብተምሃሮ ምርኢት ካሊስተኒክስ ቀሪቦም። ተቐዳደምቲ ናብ ሕጻጽ ውድድር ምስ ቀረቡ፣ እቶም ኣብ ድሮ ውድድር ቱር ደ ፍራንስን ካልእ ዓበይቲ ውድድራትን ዝርከቡ ተቐዳደምቲ ክለብ MTN ኪቤካ ዳንኤል ተኽለሃይማኖት፣ መርሃዊ ቅዱስን ናትናኤል ብርሃነን ብወግዒ ብኣፍቀርቲ ስፖርት ተመሪቖም ተፋንዮም። እቲ ኣጋጣሚ ድማ ስነ ጥበባዊ ተስፋኣለም ኣጤናው ንዳንኤል ተኽለሃይማኖት ህያብ ኣበርኪቱሎም። ድምለኒ ኢልካ ስለ ዝነበርካ፣ እታ ስእልኻ ምስ ረኣኹ ከዓ እታ ናይ ሕልሚ ኣረኣእያ ስለ ዝነበራ። ናይ ብሓቂ ኣነ ኣብ ፌስቡክ ምስ ረኣኽዋ ብኢድ ተሳለት እውን ኣይመሰለትንን፣ ምኽንያቱ ኣብ ሞባይለይ እውን ኣላ። ስለዚ ሕጂ ክሪኦ ከለኹ ብጣዕሚ የመስግኖ። ናይ ሬድዮ ድማ ኢንተርቪው ክትገብር ከለኻ ኣብ ናይ ቱር ዲ ፍራንስ ሕልሚ ኣለኒ ኢልካ ነርካ እሞ እታ ሕልምኻ ስለ ዝገበርካያ፣ በቃ፣ በዚ ኣፅዒበካ ኣለኹ። እቲ ውድድር ዳርጋ ብሓያል ናህሪ እዩ ጀሚሩ። ኩሎም ተቐዳደምቲ ገና ከይተረጋግኡ ድማ ናትናኤል ብርሃነ፣ ሜሮን ተሾመ፣ መትከል እዮብን ሰሎሞን ሃብተን ንዓባይ ጉጅለ ገዲፎማ ተዓዝሩ። እዛ ጉጅለ እዚኣ ኣብ ሓጺር ግዜ እያ ፍልልያ ኣግፊሓ። ብድሕሪት ዝነበረት ዓባይ ጉጅለ ድማ ብዝተፈላለየ ናይ ምምላኽ ፈተነታት ትሕመስ ነበረት። እዛ ነዞም ኣርባዕተ ተቐዳደምቲ ዝሓዘት ጉጅለ ብጽቡቕ ውህደት ናትናኤል፣ ሜሮንን መትከልን ንስለ ረስኒ ኢላ ናብ ቅድሚት ከም ዘይገስገሰት ኣራግጻን ናህራን ህያው ኣብነት እዩ ነይሩ። እቲ ውድድር ገና ሽዱሽተ ዙርያ ኣብ ዝተላዕለሉ ምስ ዳሕረዊት ዓባይ ጉጅለ ናይ 2 ደቂቕን 25 ካልኢትን ፍልልይ ኣንጺፋ። ኣብ ድሕሪት ዝነበሩ ተቐዳደምቲ ዝሓለፈቶም ናይ ኣርባዕተ ተቐዳደምቲ ጉጅለ ታሪኽ ክትሰርሕ ከም እትኽእል ምስ በርሃሎም ጉያ ጉያ እዩ ኮይኑ። ከም ውጽኢት ናይዚ ድሕሪ ነዊሕ መስርሕ ዕውትቲ ካልኣይቲ ጉጅለ ክምስርቱ ዝኸኣሉ ኣማኑኤል ገብረእግዚኣብሄርን ዮናስ ኪዳነን ካብ ኣስቤኮ፣ ዮናታን ሃይሉን ኣማኑኤል ጸጋይን ካብ ሰምበል፣ መርሃዊ ቅዱስ ካብ ዓባይ ክለብ ኤምቲኤን፣ ተስፎም ዑቕባማርያም ካብ ተካእቲ ኤምቲኤን፣ ኣማኑኤል መንግስ ካብ ኤሪተል፣ መርሃዊ ክብሮም ካብ ጀጋንቲ እዮም። ተቐዳደምቲ ኣብ ሰለስተ ጉጅለታት፣ ማለት ኣብ ቀዳመይቲ ኣርባዕተ ተቐዳደምቲ፣ ኣብ ካልኣይቲ ሸሞንተ፣ ኣብ ሳልሰይቲ ድማ እቶም ዝበዝሑ ኮይኖም ነዊሕ እዮም ተጓዒዞም። ኣብ ቀዳመይትን ካልኣይትን ጉጅለታት ዝነበሩ ተቐዳደምቲ ኣብ ዝረባረብሉ ዝነበሩ እዋን፣ ንዳንኤል ተኽለሃይማኖትን ካልኦት ዝበዝሑን ሓቚፋ ዝነበረት ሳልሰይቲ ጉጅለ ምሕቋን ኣይተረፈን። ከም ውጽኢቱ፣ ንብዙሓት ተቐዳደምቲ ዳርጋ ኣብ ኩለን ጋንታት ዝሓቖፈት ሳልሰይቲ ጉጅለ ክትምስረት ክኢላ እኳ እንተነበረት፣ ምስ ግዜ ዳንኤልን ካልኦትን ኮይኖም ኣርኪቦም ሓቚፎማ። ኣብ ሜዳ ድማ ሰለስተ ዓበይቲ ጉጅለታት፣ ቀዳመይቲ ናይ ናትናኤል፣ ካልኣይቲ ናይ መርሃዊ ቅዱስ፣ ሳልሰይቲ ድማ ናይ ዳንኤል ብምዃን ተገልጸ። ኣብዚ ግዜ እዚ ውድድር ክዛዘም 10 ዙርያ ማለት 77 ኪሎ ሜተር ምስ ተረፎ፣ ቀዳመይቲ ንኻልኣይቲ ናይ 2 ደቂቕ ፍልልይ፣ ንሳልሰይቲ ድማ ናይ 3 ደቂቕ ኣንጺፋትለን ነበረት። ንበዓል መርሃዊ ቅዱስ፣ ተስፎም ዑቕባማርያምን ኣማኑኤል ገብረእግዚኣብሄርን ዝሓዘት ካልኣይቲ ጉጅለ ናህራ እናዛየደ ስለ ዝመጸ፣ ምስ ቀዳመይቲ ጉጅለ ዝነበራ ፍልልይ ብምጽባብ፣ ውድድር ክዛዘም ሸውዓተ ዙርያ ክተርፎ እንከሎ፣ ነቶም ንልዕሊ 150 ኪሎ ሜተር በይኖም ዝተጓዕዙ ናትናኤል፣ ሜሮንን መትከልን ሰሎሞንን ኣርኪቦም ተሓወስዎም። ኣብ ድሕሪት ሳልሰይቲ ጉጅለ ድማ ዳንኤል ተኽለሃይማኖት ንበረኸት የማነ፣ ኣሮን ደብረጽዮንን ካብ ኣስቤኮ፣ ኣድሓኖም ዘሚካኤልን መርሃዊ ገብረህይወትን ካብ ኤሪተል ሒዙ ናህሩ ዓቀበ። ምትሕውዋስ ቀዳመይትን ካልኣይትን ጉጅለ ነቲ ውድድር ነዳዲ ይኺዕሉ። ዝኸኣለ ንቕድሚት ምምራሽ ጥራይ ኮነ። ድሕሪ ነዊሕ ምርብራብ፣ ናትናኤል ብርሃነ እታ ልክዓዊት ግዜ ስለ ዝረኸባ፣ ንመወዳድርቱ ገዲፍዎ ምስ ተዓዝረ፣ ከርክቦ ዝፈተነ ኣይነበረን። ብሓያል ኣራግጻ ስለ ዝተኣልየ ድማ፣ ውሽጢ ሓጺር ግዜ ፍልልዩ ግፍሐ። ናትናኤል በይኑ ኣብ ቅድሚት ኣብ ዝምርሸሉ ዝነበረ እዋን፣ ገዲፍዋ ዝኸደ ጉጅለ እውን ኣየዕረፈትን። ድሕሪ ነዊሕ ምጉጥጓጥ ድማ፣ ተስፎም ዑቕባማርያም፣ ኣማኑኤል ገብረእግዚኣብሄርን ዮናታን ሃይሉን ጸምበለል በሉ። ብድሕሪኦም መትከል እዮብ ውሑድ ንዘይኮነ ኪሎ ሜተራት በይኑ ተሳእልዩ። እንተ በዓል መርሃዊ ቅዱስን ሜሮን ተሾመን ግን ኩሉ ተወዲኡ እዩ ግዲ ኢሎም ናህሮም ሙሉእ ብሙሉእ ኣጉደልዎ። ንናትናኤል ምህዳን ዝተተሓሓዝዎ ኣማኑኤል፣ ዮናታንን ተስፎምን ኣብ ፈለማ ጽቡቕ ሰጒሞም እኳ እንተነበሩ፣ ክቕጽልዎን ኣብ ማዕለብኡ ከብጽሕዎን ኣይከኣሉን። ናትናኤል እውን ውድድር ናብ ምዝዛሙ ምዃኑ ስለ ዝተረድኦ ስኑ ነኸሰ። ፍልልዩ ድማ ዓቀበ። ኣብ ድሕሪት ፍልልዩ ዘጽብብ ዝነበረ ዳንኤልን ጉጅልኡን ምስ ግዜ ነቶም ብዘገምታ ዝጓዓዙ ዝነበሩ ሳልሰይቲ ጉጅለ ናይ በዓል መርሃዊ ቅዱስ ኣርከብዎም። ናትናኤል ብርሃነ ዓወቱ ኣረጋጊጹ፣ ሻምፕዮን 2015 ናትናኤል ብርሃነ። ንሃድን ተስፎም፣ ዮናታንን ኣማኑኤልን ዝሰዓረ ናትናኤል ብዘይ ጸገም ነቲ ናይ ውድድር መድረኽ ብፍሽኽታ ኮሊዑ ቀዳማይ ኮይኑ ተዓዊቱ። ብድሕሪ እዚ ካብ ካልኣይቲ ጉጅለ ተስፎም ዑቕባማርያም ንኣማኑኤል ገብረእግዚኣብሄር ክስዕሮ እንከሎ፣ ራብዓይ ዮናታን ሃይሉ ካብ ሰምበል፣ ሓምሻይ መሓሪ ተስፋጽዮን ካብ ኣስቤኮ፣ ሻድሻይ መርሃዊ ክብሮም ካብ ጂጋንተ፣ ሻብዓይ ኣማኑኤል ጸጋይ ካብ ሰምበል፣ ሻምናይ ሜሮን ተሸመ ካብ ኤምቲኤን፣ ታሽዓይ ዳንኤል ተኽለሃይማኖት ካብ ኤምቲኤን፣ 10ይ መርሃዊ ቅዱስ ካብ ኤምቲኤን ኮይኖም። ኣብዚ ናይ ሎሚ ዓመት ናይ ሻምፒዮና ውድድር ታሪኽ ዝሰርሐ ናትናኤል ብርሃነ ምስ ሰለስተ ብጾቱ 150 ኪሎ ሜተር፣ በይኑ ድማ ኣስታት 40 ኪሎ ሜተር ብምጉዓዝ ታሪኽ ሰሪሑ። ኣብ ቅድድም ብሽክለታ ሃገርና ድማ ሓድሽ ምዕራፍ ገንጺሉ። ኣገናዕ ናትናኤል። ናትናኤል፣ ኣዝዩ ታሪኻውን ሓያልን መዓልቲ ውዒሉ። ከመይ ትገልጾ ናይ ሎሚ ውዕሎ? ናይ ሎማዓንቲ እንደ መግለጺ የብሉን ክብለካ ክእል እየ። ምኽንያቱ ኣዝዩ ነዊሕ ኪሎ ሜተር እዩ። ካብ ቀዳመይቲ ዙርያ ኢና ሃዲምና፣ ምስ ዝሃደምናዮ ስጋብ መወዳእታ ከምኡ ክውድእ ንዓይ እንደ ዓቢ ዓወት እየ ክብል እኽእል። ብዓቢኡ ደገፍቲ ከምዚ ጸወታ ክነርኢ ብምብቃዕና፣ ከምኡ እውን እቲ ዓወት ብምውሳደይ ከኣ ብልቢ ዓቢ ሓጎስ ኮይኑ ተሰሚዑኒ። ክሳብ ክንደይ ጻዕሪ ሓቲቱካ ናይ ሎሚ ውድድር? ናይ ሎማዓንቲ እንደ ኣይደቀስኩን ዳርጋ ክብል እኽእል እየ። ነዚኣ ዓወት እዚኣ ክስዕራ ኣዝየ ጽዒረ ማለት እዩ። ምኽንያቱ ነዚ ዝቕጽል ውድድራተይ ኣዝዩ ሞራል ክገብረኒ ዝኽእል ነገር እዩ። ተሪፉኒ ዘሎ ውድድራት ብሕጂ ተሰሪዕለይ ዘሎ ውድድራትን ንዓይ ዓቢ ሞራል ከተግብረኒ እያ እዚኣ ሎማዓንቲ ዝሰዓርኳ ሻምፒዮን ኤርትራ። ሓያል ናይ ምምላኽ ፈተነታት ነይሩ፣ ብፍላይ ክልቲኤን ግሩፖታት ምስ ተኣከባ እሞ ኣየናይ ዕድል ኢኻ ተጠቒምካሉ ሽዑ? እወ፣ ኣስታት ሽዑ 110 ኪሎ ሜተር ከይድና ነይርና። ደሓን እንዳተሰምዐኒ መጽእ ነይረ፣ ምስ ረኣኽዋ ኩላ ኩነታት ኣብ ቀዳሚት ናብ ግሩፖ ኣዚና ተረባሪብና። ተረኣኽዎም ግን ክኸይድ ተስፎም ጎይኑ ነይሩ። ግን ዘለኒ ሓንቲ ማክሲማም ክዝውር ኣለኒ ዝብል እምነት ገይረ ብኣ ኸኣ ክኸይድ ክእል። ሕጂ ኣብ ቱር ደ ፍራንስ ዘይምስታፍካ ሓያል ጻዕሪ ኢኻ ጌርካ፣ ምናልባት ኣይተሳተፍካን። በዚ ዓወት እዚ ተደቢስካ ዶ? ሙሉእ ሙሉእ ኣዝየ ተደቢሰ። ምኽንያቱ ናይ ቱር ብዙሕ ዘበለኒ ማለት እዩ። ኣዝየ ብፍሉይ ትሬን ገይረሉ ንቱር ንዶልፊነን። ዶልፊነ ኣይተሳተፍኩን፣ ቱር እውን ኣይተሳተፍኩን። ዝፈለጥኮ ነገር የብለይን ማለት እዩ። ዝቕጽል ውድድራተይ ግን ንዓይ ኣዝየ ሞራል ከግብረኒ እዚኣ ውድድር፣ እዚኣ ዝሰዓርኳ ናይ ሎማዓንቲ ናይ ሻምፒዮን ኤርትራ፣ ንዝቕጽል ውድድራተይ እውን ተዳልየ ኣለኹ። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሚኒስተራትን ላዕለዎት ሓለፍቲ መንግስትን ተቐቢሎም። ኣብ ናይ ትሕቲ 23 ዓመት ኣማኑኤል ገብረእግዚኣብሄር ቀዳማይ ክኸውን እንከሎ፣ ዮናታን ሃይሉ ካልኣይ፣ ሳልሳይ ድማ መሓሪ ተስፋጽዮን። ድሕሪ እቲ ውድድር ንኹነታት ኤርትራውያን ተቐዳደምቲ MTN ንምዕዛብ ናብ ኣስመራ ንዝመጸ ቤልጅማዊ ኣሰልጣኒ MTN ጆን ፒየር ሄንድሪክስ ኣዘራሪብናዮ ነይርና። ጆን ን12 ዓመታት ከም ፕሮፌሽናል ተቐዳዳማይ ዝተወዳደረ ክኸውን እንከሎ፣ ኣብ ሓደ መድረኽ ከም ተጻዋታይ ናይ ቮልታ ስጳኛ ዓወት ዝጨበጠ ኣሰልጣኒ እዩ። እዚ ኣሰልጣኒ ካብ 1998 ጀሚሩ ን11 ዓመት ምስ ናይ ሃገሩ ክለብ፣ ብድሕሪኡ ን4 ዓመት ምስ ሎቶ ከም ኣሰልጣኒ ኮይኑ ሰሪሑ። ኣብዚ ዓመተ ስፖርት ድማ ምስ MTN ይርከብ። ንትዕዝብቱ ኣብ ሻምፒዮና ኤርትራ ብኸምዚ ዝስዕብ ገሊጽዎ። 2015, how do you rate it? Oh, I was impressed. I was ኩነታት ናይቶም ኣብ MTN ዝርከቡ ኤርትራውያን ተቐዳደምቲ ክከታተልን ኣብዚ ሻምፒዮና ድማ ንዖም ክድግፍን እየ መጺኤ። ብዝረኣኽዎ ብጣዕሚ እየ ተመሲጠ። ኣብ ኤርትራ ዕሉላት ደገፍቲ ቅድድም ብሽክለታ ምህላዎም ገሪሙኒ። ኤርትራ ናይ ቅድድም ብሽክለታ ሃገር እያ። ኣነ ካብታ ናይ ቅድድም ብሽክለታ ሃገር እትበሃል ቤልጅም እየ መጺኤ። ኣብ ሃገረይ ግን ከምዚ ናይ ኤርትራ ርእየ ኣይፈልጥን። ንኣብነት ብዓርቢ ህዝቢ ተቓደምቲ ክርኢ ልዕሊ 8 ሰዓት ተጸብዩ። ከምዚ ኣጋጢሙኒ ኣይፈልጥን። ብጣዕሚ ተመሲጠ። ዝነበረ ብዝሒ ህዝቢ ጥራይ ዘይኮነ፣ ኣብ ብሽክለታ ዘሎ ፍቕሪ ብጣዕሚ ገሪሙኒ። So many crazy cycling fans. I'm really impressed. I'm really impressed. Today I took videos from the cycling fans and not from the cycling. ውድድር ከመይ ነበረ? ኣብ ኤርትራውያን ተቐዳደምቲ ዘለካ ገምጋም ከመይ ይመስል? The amateur competitors today. Yeah, there was a very good ብጣዕሚ ንፉዓት እዮም። ኣዝዮም ንፉዓት ተቓደምቲ ስለ ዘለኹም ኢና ነቲ ውድድር ካብ ፈለማ ከነሐይሎ ወሲንና። ክሳብ ቅጽበታዊ ውድድር ክንጽበ ኣይመረጽናን። ናይ 200 ኪሎ ሜተር ውድድር ኣብ ኤርትራ ዘይተለምደ ስለ ዝኾነ፣ ነቶም ናይዚ ሃገር ተቓደምቲ ክሕዮም ተጸቢና። እንተኾነ ብዙሓት እዮም ዛዚሞሞ። ስለዚ ብቐሊሉ ዝመጽእ ዓወት ኣይኮነን ጨቢጥና። ናትናኤል ክሳብ መወዳእታ ተቓሊሱ እዩ። Kilometers. And for the local riders, it's unusable. But still, at the end, there were a lot of riders there to compete for the victory. And it was not easy to win for Natnael. He had to fight it until ብተቐዳደምትኻ ከ ዕጉብ ዲኻ? Very satisfied. We rode like a team today. For me, it wasn't important who won the jersey. ብጣዕሚ ዕጉብ እየ። ከም ጋንታ ኢና ተጻዊትና። ንሕና ጥራይ ተዓወት እምበር፣ መን ይኹን እቲ ዕዉት ንዓይ ብዙሕ ኣገዳሲ ኣይነበረን። ናትናኤል ተዓዊቱ ስርሑ ሰሪሑ። ዳንኤል ኣብ ድሕሪት ኮይኑ ደጊፍዎ እዩ። And then bring the others back. Yep. ቁሩብ ንድሕሪት ክመልሰካ፣ ምስ ኤርትራውያን ተቐዳደምቲ መዓስ እዩ ሌላኻ? በጺሖሞ ዘለዉ ደረጃ ኸ ከመይ ትገልጾም? And participating in the tour. Yeah, first of all, I go back 3 years ago in Tour of Gabon. I was there with my former team, and I saw the first time Merhawi Kudus there. He was then just 18 years old, and I was impressed from his fighting spirit, his way of riding, and I was ቅድሚ 3 ዓመት ምስ ሎቶ እንከለኹ፣ ኣብ ቱር ጋቦን ኣብ ዝተሳተፍናሉ፣ መርሃዊ ወዲ 18 ዓመት ነይሩ። ኣብኡ እየ ርእየዮ። ናይ ቃልስን መንፈሱን ብቕዓቱን ኣመና መሲጡኒ። ብድሕሪኡ ነዊሕ ተኸታቲለዮ። ናብ ሎቶ ከምጽኦ እውን ፈቲነ። እታ ጋንታ ግን ድልውቲ ኣይነበረትን። ኣይተሓጎስኩን። ሎሚ ጌጋ ጌርና ኢሎም ይጠዓሱ እዮም። ጌግኦም ተረዲእዎም ኣሎ። ናትናኤል ዕዉት ዙር ቱርኪ እዩ። ዳንኤል ኣብቲ ዝዓበየ ናይ ወርልድ ቱር ውድድር ኣንበሳ ዓቕበት ክኸውን ዝበቕዐ ተቐዳዳማይ እዩ። ስለዚ ሓያላት ተቓደምቲ ኣለዋ ኤርትራ። Hard thing to win. It's one of the biggest races of the world. You have the big three Grand Tours, and under that is the Dauphiné. And to win a jersey therein in a World Tour race, it's very, very hard. And that means they decide in the Tour. ብዛዕባ መጻኢ ቅድድም ብሽክለታ ሃገርና እንታይ ትብል? A bright future in cycling? I'm not so, but very, ኤርትራ ኣብ ቅድድም ብሽክለታ ብሩህ መጻኢ ዘለዋ እያ። ልዑል እምነት ኣለኒ። ስለ ዝኾነ ድማ እየ ኣብ ኣስመራ መጺኤ ነዚ ውድድር ክዕዘብ ዝወሰንኩ። Grand Tour. At last, what can we expect? ኤርትራውያን ተቐዳደምቲ ኣብ ቱር ደ ፍራንስ ይሳተፉ ኣለዉ እሞ እንታይ ክንጽበ ንኽእል? First of all, it's hard in the beginning. It's in the flat part with the wind, and then they have to be stay. ኣብ ፈለማ ከቢድ ናይ ጎላጉል መድረኻት እዩ ዘሎ። ኣብ ናይ ውህሉል ግዜ ውድድር ክኣትዉ ዝኽእሉ ኣይመስለንን። ገና ንኣሽቱ እዮም ዘለዉ። ክብድ ዝበለ መድረኻት ወዲኦም ኣብ ዓቕበታት ምስ በጽሑ ግን ውጽኢት ከምጽኡ ዝኽእሉ ይመስለና። So I think they will go do some good results. Maybe they will go in a break and until the finish. ክቡራት ተዓዘብቲ፣ ኣብ ዝሓለፈ ሰሙን ዝተኻየደ ሃገራዊ ናይ ቅድድም ብሽክለታ ሻምፒዮና ብምትኳር ገምጋም ምግባር ኣገዳሲ እዩ። ኣብ ናይ ግዜ ውድድራት ሃገራዊ ፈደሬሽን ቅድድም ብሽክለታ ኤርትራ ካብ ካልእ እዋን ፍልይ ዝበለ መስርሕ ግዲ ተኸቲሉ ንግሆ ሰዓት 7 ዝጀመረ ውድድር ዕራርቦ ሰዓት 7 እዩ ተዛዚሙ። ን12 ሰዓታት ብዘይ ምቁራጽ ኣብ ኤርትራ ዝተኻየደ ውድድር ኮይኑ ድማ ክብረ ወሰን ጨቢጡ ኣሎ። ተቐዳደምቲ፣ ኣሰልጠንቲ፣ ብዓብዩ ድማ ህዝቢ እቲ ውድድር ክንደይ ሰዓት ክወስድ ይኽእል ዝኾነ ይኹን ኣፍልጦ ስለ ዘይነበሮም በብኹርናዖም ኩሎም ግዳያት ኮይኖም። ብፍላይ ተቐዳደምቲ ን12 ሰዓታት ኣብ ሃዋህው ውድድር ክንጥልጠሉ ቅኑዕ ኣይኮነን። ሃገራዊ ፈደሬሽን ቅድድም ብሽክለታ ኤርትራ ኣብ ታሪኹ ናይ መጀመርያ ናይ ሻምፒዮና ሻምፒዮና ውድድር ኣየካየደን። እንተኾነ ኣብዚ ናይ ግዜ ውድድር ኣብ ክንዲ ንቕድሚት ንድሕሪት ተጎቲቱ፣ ህዝቢ ዕዘምዚሙ። እንተኾነ ግን እቲ ፍቕሪ ሓያል ስለ ዝኾነ ንኣስታት 10 ሰዓት ብደው ውድድር ክከታተል ውዒሉ። ነዚ ጸገም እዚ ዘምጽአ ክኸውን ዝኽእል ምኽንያት ብዝሒ ናይ ሲኒየር ተቐዳደምቲ እዩ። እንተኾነ ገለገለ ተቐዳደምቲ ኣብ ናይ ግዜ ውድድር ክንሰርሖ እንኽእል ተኣምር የለን፣ ንሰንበት ክንወዳደር ግደፉና እኳ እንተበሉ ብሓይሊ ብምግዳድ ከም ዝወዳደሩ ተገይሩ። እዚ ንምንዋሕ ግዜ ናይ ገዛእ ርእሱ ኣበርክቶ ገይሩ እዩ። ተቐዳደምቲ ኣብ ጉጅለታት ተመቓቒሎም ከም ዝወዳደሩ ምግባር ንግዜ ንኽዕዘር እጃም ኣበርኪቱ። ግዜ ዘይሓለወ ናይ ግዜ ውድድር ተባሂሉ ዝተፈነወሉ ነቐፌታ ድማ ልክዓውን ሓቀኛን እዩ። ኪኖ ሃገራዊ ኣህጉራዊ ፍጻመ እናኾነ ዝመጽእ ዘሎ ሻምፒዮን ቅድድም ብሽክለታ ኤርትራ መምዘኒና ከይከውን ክንጥንቀቕ ኣገዳሲ እዩ። ኣብ ናይ ጽርግያ ውድድራት ናይ ደቂ ኣንስትዮን ደቂ ተባዕትዮን ጁኒየር ተቐዳደምቲ ሰዓት 6 ንግሆ ውድድሮም ከም ዝጅምሩ እዩ ተገይሩ። ሰዓት ምኽባር ዘይንታዮምን ዘይለመዱን ብዙሓት ተቐዳደምቲ ድማ ግዳይ ኮይኖም። ኣብ እዋኑ ድማ ሜዳ ባሕቲ መስከረም ናይ ብኽያት ባይታ ኮይኑ ውዒሉ። እንተኾነ እቲ ፌደሬሽን ኣብ ውሳኔኡ ደሪቑ። ቅኑዕን መምሃርን ውሳነ ድማ ይመስለና። ካብቶም ግዳያት ዝኾኑ ናይ ዝሓለፈ ዓመት ናይ ደቂ ኣንስትዮ ሻምፒዮን ዋሓዚት ኪዳነ ትርከቦም። ኣብ ናይ ሎም ዓመት ሻምፒዮና ካብ ዝተኣታተወ ኣብ ትሕቲ ዕድመ ደቂ ኣንስትዮ ተቐዳደምቲ ኣተኮሮ ምግባር እዩ ኣወንታዊ ስጉምቲ። ናይ ቅድድም ብሽክለታ ፌደሬሽናት ዝበዝሐ ግዜ ዝሕመያሉ ናይ ዳንነት መስርሕን ግዜን እዩ። በዚ ኩርናዕ ሃገራዊ ፌደሬሽን ሙሉእን ውርፁፅን እኳ እንተዘይነበረ ዝሕመ መስርሕ እውን ኣይነበሮን። ዳርጋ ኩሉ ወጻኢታት ናይዚ ውድድር ብመንግስቲ እዩ ተሸፊኑ። ሓደ ሓደ ሃገራውያን ትካላት ሓገዘን ኣበርኪተን እየን። እዚ ናይ ማርኬቲንግ ኩርናዕ ዝያዳ ካልእ ንኽትሰርሓሉ ዝዕድም ትምህርቲ ኣቕሲሙ ክኸውን ትጽቢት ይግበረሉ። ምኽንያቱ መንግስቲ ጾር ኩሉ ስፖርታዊ ውድድራት ክስከም ቅኑዕ እውን ስለ ዘይኮነ። በዚ ኣጋጣሚ ኣብ መወዳእታ ነቶም ኣብ ቱር ደ ፍራንስ ንምስታፍ ደናግኦም ስሒሎም ዘለዉ ዳንኤል ተኽለ ሃይማኖትን መርሃዊ ቅዱስን ጽቡቕ ናይ ጸወታ ግዜ ንምነየሎም። ካብ ግዜ ናብ ግዜ ሰሓብነቱ እናዓበየ ዝመጽእ ዘሎ ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝሓለፈ ሓሙስን ሰንበትን ብናይ ካልኣይ ዙርያ ጸወታታት ቀጺሉ ነይሩ። ብሓሙስ ቀዳመይቲ ጸወታ ዘካየዳ ኣባሻውልን ዕዳጋ ሓሙስን እየን። ኣብዚ ግጥም እዚ ዕዳጋ ሓሙስ 23 ኣባሻውል ድማ 7 ነጥቢ ጥራይ እየን ሒዘን ኣትየን። ኣብቲ ሓያል ምትህልላኽ ናይ ክልቲአን ጋንታታት ዝተንጸባረቐሉ ግጥም ድማ እቲ ጸወታ ብናይ ሓባር ዓወት 1-1 ተዛዚሙ። ኣብ ካልኣይ ግጥም ዝተራኸባ ብ30 ነጥቢ መራሒት ዘላ ቀይሕ ባሕርን ኣብ መወዳእታ ደረጃ እትርከብ ጎዳይፍን እየን። ጎዳይፍ ክሳብ ሕጂ ተኻይዱ ኣብ ዘሎ ግጥማት ሓንቲ ነጥቢ ጥራይ ዘዋህለለት ጋንታ ክትከውን እንከላ፣ ኣብዚ ናይ ካልኣይ ዙርያ ጸወታታት ደረጃኣን ብቕዓታን እንተ ደኣ ዘየመሓይሻ፣ ናብ ካልኣይ ዲቪዥን ናይ ምምላስ ዝለዓለ ተኽእሎ ዘለዋ ጋንታ እያ። በዚ ኮይኑ በቲ ኣብቲ ጸወታ ኣብ 5ይ ደቂቕ ቀይሕ ባሕሪ ኣብ ዘጥቃዕትሉ መድሃኔ ስዩም ዝፈተና እሞ፣ ሓላው ውልዳት ጎዳይፍ ዘውጽኣ ቀዳመይቲ ፈተነ ናይቲ ግጥም እያ። ጸወታ ብዓብላልነት ቀይሕ ባሕሪ እናቐጸለ ኣብ መበል 16 ደቂቕ መድሃኔ ስዩምን ፍጹም ሃይለ ሚካኤልን እትውቲ ዕድል ስሒቶም። ኣብ መበል 17 ደቂቕ ጎዳይፍ ናብ ልዳት ቀይሕ ባሕሪ ኣብ ዝተጸጋዐትሉ፣ ናሆም ሃብቶም ቀዳመይቲ ሸቶ ብምምዝጋብ ንጋንትኡ መሪሕነት ንኽትሕዝ ኣኽኢልዋ። መሪሕነት ቀይሕ ባሕሪ ን13 ደቃይቕ ጥራይ ቀጺሉ። ኣብ መበል 30 ደቂቕ ኣቐዲሙ ጌጋ ብምፍጻሙ ንጎዳይፍ ናይ ሸቶ ዕድል ዝፈጠረ ሄኖክ ኣብርሃ ንጋንትኡ ማዕረ እትገብራ ሸቶ ኣመዝጊቡ። ሄኖክ ድሕሪ 4 ደቂቕ እውን እንደገና ብርእሱ ካልኣይቲ ብምድጋሙ ቀይሕ ባሕሪ ናይ 2-0 መሪሕነት ጨቢጣ። ናይ ዕረፍቲ ግዜ ኣብ ምእካሉ ኣብ መበል 45 ደቂቕ ቀይሕ ባሕሪ ናብ ልዳት ጎዳይፍ ኣብ ዝተጸጋዐትሉ ፍጹም ሃይለ ሚካኤል ጽብቕቲ ዕድል ብምስሓቱ ቀይሕ ባሕሪ ብናይ 2-1 መሪሕነት ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ድሕሪ 2 ደቂቕ ናይ ምምጋት ጸወታ፣ ተመስገን ክብሮም ዝሃረማ ጽብቕቲ ኩዕሶ ልዳት ሃሪማ ዝወጸት ንተዓዘብቲ ሓፍ ኮፍ ዘበለት እያ ነይራ። ኣብ መበል 53 ደቂቕ መሰረት ምሕረተኣብ ብውልቃዊ ጻዕሪ ዝፈተና ኩዕሶ ሓላው ልዳት ጎዳይፍ ኣብ ቁጽጽር ውዒልዋ። እንደገና ድሕሪ 1 ደቂቕ መሰረት ብርእሱ ዝፈተና ሕጂ እውን ሓላው ልዳት ጎዳይፍ ተቖጻጺርዋ። ኣብ መበል 65 ደቂቕ ንዓብላልነት ቀይሕ ባሕሪ በዲሃ ጎዳይፍ ቅላዕ መቕጻዕቲ ምስ ረኸበት መርሃዊ ረድኢ ጽብቕቲ ሸቶ ብርእሱ ብምምዝጋብ ጎዳይፍ ማዕረ ንኽትከውን ኣኽኢልዋ። እንተኾነ እዚ ናይ ማዕረ ጸወታ ን5 ደቃይቕ ጥራይ ቀጺሉ። ኣብ መበል 70 ደቂቕ ተቐይሩ ናብ ሜዳ ዝኣተወ ናይ ጸጋም ተኸላኻሊ ቀይሕ ባሕሪ ኣሌክሳንደር ርእሶም ዝዓጸፋ ኩዕሶ መድሃኔ ስዩም ብርእሱ ኣብ ሰኪዐት ኣዕሊብዋ። እንደገና ቀይሕ ባሕሪ መሪሕነት ተረኪባ። ብተደጋጋሚ መሪሕነት ቀይሕ ባሕሪ ተጻወትቲ ጎዳይፍ ርእሶም ኣየድነኑን። ኣብ መበል 72 ደቂቕ እታ ጋንታ ቅላዕ መቕጻዕቲ ኣብ ዝረኸበትሉ ናሆም ሃብቶም ዝሃረማ እሞ ንሓላዊ ልዳት ቀይሕ ባሕሪ ዓብዱላሂ ብምጭናቕ ልዳት ሃሪማ ዝወጸት ብልጽቲ ፈተነ እያ ነይራ። ኣብ መበል 87 ደቂቕ ጎዳይፍ ኣካታዒት ዝኾነት ቅላዕ መቕጻዕቲ ኣብ ዝረኸበትሉ ዓብዱላሂ ጽቡቕ ሰሪሑ። ብድሕሪ እዚ ዝኾነ ፈተነ ስለ ዘይነበረ ድማ ቀይሕ ባሕሪ 3 ብ2 ብምዕዋት መሪሕነታ ኣደልዲላ። ኣብዛ መዓልቲ ኣብ ካልኣይ ግጥም ዝተራኸባ ደንደንን ሰገንን እየን። ኣብ ዝሓለፈ ናይ ቀዳማይ ዙርያ ግጥም ደንደን ሳሚዮማ ኣሌክሳንደር ብዘመዝገባ እንኮ ሸቶ 1-0 እያ ተዓዊታ ነይራ። ኣብዛ ግጥም እዚኣ ደንደን ካብ እግሪ መራሒት ቀይሕ ባሕሪ ከይትተርፍ፣ ሰገን ድማ ብ11 ነጥቢ ኣብ መበል 11 ንዝነበረ ደረጃኣ ከተመሓይሽ ን3 ነጥቢ ኢለን ንሜዳ ኣትየን። ጸወታ ናይዘን ክልተ ጋንታት ብዙሕ ፈተነታት ዘይነበሮን ኣብ ማእከል ሜዳ ዝተሓጽረን እዩ ነይሩ። ኣብ 6ይ ደቂቕ በረኸት ዝሰርሓ ኩዕሶ ተስፋይ ተሾመ ስለ ዘመዝገባ፣ እቲ ናይ ጸወታ ግዜ ነዊሕ ከይተላዕሎ ደንደን 1-0 መርሐት። ኣብ መበል 35 ደቂቕ ሰገን ናብ ልዳት ቀይሕ ባሕሪ ኣብ ዝተጸጋዓትሉ ክትምዝገብ እትኽእል ዝነበረት ብልጽቲ ዕድል ስለ ዝተባኸነት፣ ደንደን 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ሰገን ኣብ ዘጥቃዓትሉ፣ ኣጥቃዒታ ጋንታ ካብ ናይ ማእዘን ቅላዕ ንዝረኸባ ኩዕሶ ብርእሱ ጽቡቕ ረኺብዋ እኳ እንተነበረ፣ እንተኾነ ልዳት ሃሪማ ወጺኣ። ኣብ መበል 74 ደቂቕ ደንደን ብመንገዲ እቲ ብሉጽ ኣከፋፋሊኣ ዮናስ ሰሎሞን ካልኣይቲ ሸቶ መዝጊባ፣ ጸወታ ድማ ብዓወታ 2-0 ተዛዚሙ። ትማሊ ሰንበት ኣብ ዝተኻየደ ግጥማት ፈለማ ዝተጻወታ ሲቲ ሰንተርን ሰረጀቓን እየን። እዘን ክልተ ጋንታት ዝኾነ ሸቶ ከመዝግባ ኣይከኣላን፣ ብናይ ሓባር ዓወት 0-0 ተፈላልየን። እዚ ውጽኢት እዚ ንሲቲ ሰንተር ኣብዛ ዓመት ታሽዓይ ናይ ማዕረ ውጽኢት እዩ። ሲቲ ሰንተር ክሳብ ሕጂ ዝኾነ ዓወት ከተመዝግብ ዘይከኣለት ጋንታ እያ። ኣብ ካልኣይ ግጥም ዝተራኸባ ኣስመራ ቢራን ገዛ ባንዳን እየን። ብመሰረት ኣብ ቀዳማይ ዙርያ ዘመዝገቦ ውጽኢት፣ ገዛ ባንዳ ብ24 ነጥቢ ራብዓይ ተርታ ዝሓዘት ጋንታ ክትከውን እንከላ፣ ኣስመራ ቢራ ድማ ብ20 ነጥቢ ኣብ ሻድሻይ ተርታ ተሰሪዓ ኣላ። ስለ ዝኾነ፣ ኣብዛ ግጥም እዚኣ ዘመዝገቦ ውጽኢት ኣብ ደረጀን ለውጢ ከምጽእ ከም ዝኽእል ፈሊጠን እየን ንሜዳ ኣትየን። ኣብቲ ግጥም ኣብ ናይ ቅድሚ ዕረፍቲ ጸወታ ኣብ 6ይ ደቂቕ ኣስመራ ቢራ ብመንገዲ ሳሙኤል ገብረ እግዚኣብሔር ቀዳመይቲ ሸቶ ብምምዝጋብ 1-0 መሪሓ። ቀዳማይ 45 ደቓይቕ ኣብ ምዝዛሙ፣ ኣብ መበል 44 ደቂቕ ገዛ ባንዳ ብመንገዲ ፊልሞን ሃይለ ማዕረ ኮይና ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ሳሙኤል ገብረ እግዚኣብሔር ንዕኡን ጋንቱን ካልኣይቲ ሸቶ ኣብ መበል 48 ደቂቕ ብምምዝጋብ ነቲ ውጽኢት ናብ 2-1 ቀየሮ። እንተኾነ፣ ኣብ መበል 52 ደቂቕ ገዛ ባንዳ ብመንገዲ ዮሃንስ ሓድሽ ማዕረ ስለ ዝኾነት፣ ክልቲኤን ጋንታታት ኣብ ወሳኒ ጸወታ ነጥቢ ተማቒለን ወጺኤን። ሳልሳይ ናይ መወዳእታ ግጥም ኣብ መንጎታ ብቀይሕ ባሕሪ ብጸብለልታ ሸቶ ተበሊጻ ካልኣይ ደረጃ ሒዛ ዘላ ኣዱሊስን ብ15 ነጥቢ ኣብ 10ይ ተርታ እትርከብ ፓራዲዞን እዩ ተኻይዱ። ኣብቲ ግጥም ኣብ 9ይ ደቂቕ ኢሳያስ ተኽለ ብርእሱ ዝፈተና ልዒላ ወጺኣ። ኣብ መበል 24 ደቂቕ እንደገና ኢሳያስ ተኽለ ዝፈተና ንቁሩብ ገፊሓ። ኣብ መበል 28 ደቂቕ ንጌጋ ተኸላኻሊ ፓራዲዞ ብምምዝማዝ ኣብ ጽቡቕ ቁመና ዝርከብ ኣጥቃዒ ኣዱሊስ ሳምሶም ገብረዋህድ ቀዳመይቲ ሸቶ ኣመዝጊቡ። ንነዊሕ ግዜ ድማ ኣዱሊስ 1-0 መሪሓ። ናይ ዕረፍቲ ግዜ ኣብ ምእካሉ ጽቡቕ ክንቀሳቐስ ዝወዓለ ኢሳያስ ብርእሱ ዝፈተና ፈተነ ልዒላ ወጺኣ። ኣዱሊስ ድማ 1-0 መሪሓ። ዕረፍቲ ኣብ ዝቐጸለ ጸወታ ተቐይሩ ናብ ሜዳ ዝኣተወ ኣከፋፋሊ ፓራዲዞ ጽብቕቲ ዕድል ኣባኺኑ። ኣብ መበል 66 ደቂቕ ኣካፋሊ ኢሳያስ ተኽለ ዝሰርሓ ዓብዱ ኢብራሂም ኣመዝጊብዋ፣ ኣዱሊስ 2-0 መሪሓ። ብድሕሪ 2 ደቂቕ ዓብዱ ንዕኡ ካልኣይቲ ንጋንትኡ ድማ ሳልሰይቲ ስለ ዘቑጸረ ድማ እቲ ግጥም ብዓወት ኣዱሊስ 3-0 ተዛዚሙ። ክቡራት ተዓዘብቲ፣ ክሳብ ሕጂ ተኻይዱ ኣብ ዘሎ ግጥማት ሱፐር ዲቪዥን ዞባ ማእከል፣ ጋንታታት ሒዘንኦ ዘለዋ ደረጃ እዚ ዝስዕብ እዩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባጽዕ ህጻናትን መንእሰያትን ብቴንስ ባይታ ንምምልማል መደብ ስልጠና ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባጽዕ ህጻናትን መንእሰያትን ብቴንስ ባይታ ንምምልማል መደብ ስልጠና ተኻይዱ። ኣብቲ ንልዕሊ ክልተ ሰሙን ዝተኻየደ ስልጠና ካብ ክሊ ዕድመ 8፣ 12 ከምኡውን 14 ዓመት ሽዱሽተ ደቂ ኣንስትዮ ዝርከብኦም 30 ሰልጠንቲ ተሳቲፎም። ብሃገራዊ ፌደሬሽን ዝተመደበ ስልጠና ነቲ ንነዊሕ ግዜ ኣቋሪጹ ዝጸንሐ ስልጠና ቴንስ ባይታ ንምብርባርን ምምዕባልን ኣብ መጻኢ ደረጃ ሃገር ኣብ ዝካየድ ጸወታ ንምስታፍን ብደረጃ ንኡሳን ዞባታት ንምስፍሕፍሑን ይጸዓረሉ ኣሎ። ኣብ ባጽዕ ጸወታ ቴንስ ንምምዕባል ዘድሊ መሳለጥያታት ኣብ ምውዳድ ከም ዝርከብን ዛጊት ሓሙሽተ ጋንታት ንምምስራት ምቅርራባት ይግበር ከም ዘሎን ዝተረኽበ ሓበሬታ የረድእ። ክቡራት ተዓዘብቲ፣ ንሎሚ ዝተዳለወ ትሕዝቶ መደብ ስፖርት እዚ ዝተኸታተልኩሞ እዩ ነይሩ። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።